ሰላም ሰላም ክቡራት ኣሕዋት ከመይ ትኾኑ? ሎሚ ከዓኒ ከመይ ገርና ኣብ ጎግል ክሮም ቋንቋ ደስ ዝበለና ቋንቋ ወይ ከዓ እቲ ንመልክ ቋንቋ ከመይ ገርና ክንቀያይሮ ንኽእል ክንርኢ ኢና ማለት እዩ። ሓደ ክሮም ንሰኣተና ከምዚ ከፊት እዮ ዘለኹ ከምዚ ክኽፈተልኩም ንዓኹም ከምዚ ኢልና ምስከፈትናዮ በዛ ንሸነኽ የማን ትሪእዋ እንተልኹም በዚኣ ኣብዛ ናይ ሎጎ ትመስል ዘሎ ሰለስተ ነጥብላ ክሊክ ንገብር። ክሊክ ምስ ገበርና ኣብዚ ሴቲንግ ዝብለና ዘሎ ሴቲንግ ኣብኡናኣቱ ክሊክ ምስ ገበርና ሴቲንግ ከምዚ ክመፀልና እዩ። ከምዚ ምስ መፀልና ንታሓት ንወርድ። ታሓት ምስ ወረድና ኣብዚ ኣድቫንስ ዝብለና ዘሎ ኣብዚኣ ክሊክ ንገብር። ክሊክ ምስ ገበርና ትሪእዎ እንተለኹም ዝናሃቲ ሕጂ እቲ ቋንቋ ናይ ጎግል ክሮም ዘሎ እንግሊሽ ሳውት ኣፍሪካ እዩ ዘሎ። ንዓኹም ከምዚ ኣይ ክመፀልኩም ትሪእዎ እንተለኹም እቲ ጌርኩምዎ ዘለኹም ቋንቋ ናይ ምንታይ ምዃኑ እውን ከምዚ ጌርኩም ቸክ ክትገብሮ ትኽእሉ ኢኹም። ኣብዚኣ እንግሊሽ ሳውት ኣፍሪካ ትብል ዘላ ኣብኣ ክሊክ ንገብር ምስ ገበርና ንታሓት ንወርድ። ኣብዚ ትሪእዎ እንተለኹም እዚ ኩሉ ኣድ ዝበልኩዎ ሕጂ ኣብዚ ክሳብ ኣማርኛ ንሕደሊና ክንቀይሮ ንሕደሊና ኣማርኛ ክንቀይሮ ንኽእል ኢና። ኣብዚ ክሳብ እንግሊሽ ካናዳ ኣለና፣ ናይ ዩናይትድ ናይ ኣውስትራልያ ኣለና። ኣብዚ እዚ ኩሉ ኣድ ዝበልኩዎ እዩ። ኣድ ስለ ዝበልኩ ንዓኹም ግን ከምዝገርኩም ኣድ ስለ ዘይበልኩም ሞ ኣይመፀልኩም እዩ። እንታይ ዳ ክንገብር ዘለና ቀዲምና ኣብዚያ ኣርት ላንጎጅ ዝብለና ዘላ ኣብኣ ንኣቱ። ኣብኣ ምሳኣተና ኣብዚ ሰርች ንገብሮ እቲ ዘለና ዘለና ቋንቋ ወይ እቲ ንመልኩ ቋንቋ ክቕይረና ዘለና ዘለና ቋንቋ እዚኣ ሰርች ንገብሮ። ንኣብነት እንግሊሽ ኢለ ሕጂ እሳይተ ብል እንግሊሽ ኣለና ኣብዚ፣ እንግሊሽ ኢንድያን ኣለና ኣብዚ፣ እንግሊሽ ዩናይትድ ኣለና ኣብዚ። ሕጂ ናይዛ እንግሊሽ ናይ ኢንድያን ወይ ከዓ ነዛ እንግሊሽ ዝብል ዘላ ንሕር ክቕይራ ተልዮ ኣብዚኣ ክሊክ ክገብር። ክሊክ ምስ ገበርኩ እዚኣ ኣድብላ ኣድ ምስ በልኳ ትሪእዋ እንተልኹም ኣብዚ እንግሊሽ ትብል መፅያትን ዘላ ሕጂ ትሪእዋ ዘለኹ ኣይተቀይረን ዘሎ። እዚ እንግሊሽ ሳውት ኣፍሪካ እዩ ዘሎ ከምኡ ኢሉ እዩ ዘሎ። ምክንያቱ ኣይቀየርኮን ዘለኹ ጥራይ ኣድልዮ ናብዚ ምፅእ ዘለኹም። ብድሕሪኡ ኣብዛ እንግሊሽ ትብል ዘላ ኣብዚኣ ትሪእዋ እንተለኹም እዚኣ ኣድልያ ዘለኹ ነዚኣ ክቅይራ ዘልዮ ዘለኹም ወይ ነዚ ናይ ካናዳ ንሕደለ ወይ ንድሕር ኣማርኛ ንሕደለ ዝኹን ኣማርኛ ኣሎ ትሪእዎ እንተለኹም። ግን ኣነ ነዚኣ እንግሊሽ ጥራይ ትብል ዘላ ነዚኣ እንግሊሽ ትርእ ኣለኹ። ኣብዚኣ ሰለስተ ነጥቢ ዘላ ኣብዚኣ ትሪእዋ ዘለኹ ኣብኣ ይመፅእ። ኣብዚኣ ምስ መፃኹ ኣብዚኣ ዲስፕሌይ ጎግል ክሮም ኢን ዚስ ላንጓጅ ዝብለና ዘሎ ኣብኣ ክሊክ ንገብር። ኣብኣ ክሊክ ምስ ገበርና ትሪእዎ እንተለኹም ከምዚ ኢሉ ተቀይርና ኣሎ። ሕጂ ክንሪአና ኣብዚ እንተወይ ላንጓጅ ሳውት ኣፍሪካ እንግሊሽ ሳውት ኣፍሪካ ዝነበረ እንግሊሽ ጥራይ ኮይኑሎ ማለት እዩ። ከምዚ ገርና ክንቃይሮ ንኽእል ኢና። ናይ ሎሚ ትምህርትና ከምዚኣ ትመስል ነራ። ክሳብ ኣብ ቀጻሊ ንራኸብ ብካልእ ትምህርትና ስስናዩ ሰላም ንኣኹም።